ባሕሪ ብዙሕ ምስጢራት ኣለዎ። ንዓና ንኤርትራውያን ግን እታ ዕለት 7 ጥቅምቲ ፍልይቲ ቁስሊ እያ ዘላታ። ብዛዕባ ወጋሕታ ዘመገበና፣ ብዛዕባ ሰማይ ዝነገረና ድምጺ ኣብ ባሕሪ ተረፈ። ግን እቲ ድሕሪ እቲ ግጥምታቱ ዝነበረ ፍልስፍና እንታይ እዩ? ስለምንታይ ኸ ሞቱ ንመላእ ህዝቢ ዘንቀጥቀጠ? ሓደ ሰብ፣ ሓደ ክራር፣ ሚልዮናት ዝተሰብሩ ልብታት። ኣብርሃም ኣፈወርቂ ድምጻዊ ጥራይ ኣይነበረን። ንሱ መንፈስ ኤርትራ እዩ ነይሩ። ካብ ሱዳን ክሳብ ባጽዕ፣ ካብ ድኽነት ክሳብ ዝለዓለ ናይ ጥበብ ጥርዚ ዝበጽሓሉ ኣደናቒ ታሪኽ እንሆ። ደርፍታቱ ትፈልጡ ትኾኑ፣ ንዕኡ ግን ብልክዕ ትፈልጥዎ ዲኹም? ታሪኽ ኣብርሃም ብ30 ጥሪ 1966 ኣብ ከተማ ኣስመራ ገዛ ባንዳ እዩ ዝጅምር። ክሳብ ወዲ 12 ዓመት ዝኸውን ድማ ኣብ ገዛ ባንዳ ጸንሐ። ንስነ ጥበብ ድማ ገና ወዲ 8 ዓመት እንከሎ በቲ ብሉጽ ዘምጽኦ ዝነበረ ውጽኢት ትምህርቲ ተሓጒሶም ስድራ ቤቱ ዝገዝኡሉ ፋምፋም ሃርሞኒካ እዩ ኣሃዱ ኢሉ ፈሊምዎ። ብድሕሪኡ ግን ምስ ስድራ ቤቱ ናብ ሱዳን ተሰደደ። ኣብ ሱዳን እውን ኣይሓመቐን፣ ኣባል ቀያሕቲ ዕምባባ ብምዃን ብዙሕ ስርሓት ኣፍርዩ። ጊታርን ክራርን መሊኹ ድማ ግጥሚ ደርፊ ክጽሕፍን መድረኽ ክመርሕን ክኣልን ከኣለ። ንመጀመርታ ግዜ ከኣ በታ ባርዕ ሰውራ እትብል ውሽጣዊ ስምዒቱ ትገልጽ ደርፊ ድምጹ ኣብ እዝኒ ህዝቢ ቃልሐ። ገና ወዲ 13 ዓመት እንከሎ ድማ ኣርባዕተ ደርፍታት ኣዳለወ። ወዲ 13 እየ ዝብለኩም ዘለኹ። ኣምላኽ መቸም ተውህቦ ክህበካ ከሎ። ኣብርሃም ኣብ ሱዳን ብዙሕ ኣይጸንሐን። ድሕሪ 2 ዓመት ኣቢሉ ይኸውን ድማ ናብ ጥልያን ቀጸለ። ኣብ ጣልያን ድማ ደኺመ ከይበለ ዓቕሙ ብዘፍቀዶ ኩሉ ክራሩን ጊታሩን ሒዙ ኣብ ብዙሓት መድረኻት ይሳተፍ ነይሩ እዩ። ነፍሲ ወከፍ ስጉምቲ ንትምህርቲ ከም መኽሰብ እንዳረኣየ ድማ ጉዕዞ ህይወቱ ቀጺሉ። እታ ኢንትሮ ንበራ መጀመርያ እታ። ካብቲ ግዜ እቲ ኣትሒዙ ድማ ጥበብን ስምዒትን ብዝሓልፍ ምስትምቓር ግጥምን ዜማን ከዳሉ ጀሚሩ። ብፍላይ ድማ ንመጻኢ ዝትንበዩ ደርፍታት ብብዝሒ ዓየየ። ኣብርሃም ግጥሚ ደርፍታቱ ክተንብቦ ከለኻ ከም ተራ ቃልን ሓሳብን ሓሊፍካዮ ትኸይድ ዓይነት ግጥሚ ኣይኮነን። ግጥምታቱ ቃላት ጥራይ ዝሓዙ ስነ ሓሳባት ኣይነበሩን። ኣብ ውሽጦም ረቂቕ ፍልስፍናዊ ኣገላልጻን ብዙሕ ምስጢራዊ መልእኽትን ሓቒፎም ኢኻ ትረኽቦም። ዜማታቱ ድማ ማዕረ ግጥምታቱ እናተጓዕዘ ንባህታ ይዕድም። ንባህልን ሕብረተሰብን ዝውክል ዋጣን ክራርን፣ ሬጌ፣ R&B፣ ጃዝን ካልእ ቅድታትን ዘጠቓለለ ዜማ ድማ ይውንን። ኣብርሽ ኣዝዩ በሊሕን መስተውዓልን ምንባሩ ብምንታይ ንፈልጥ መስለኩም? ግጥምታት ደርፉ ብዙሕ ግዜ ተስፋ ጽባሕ ዘብርሁ፣ ሓቦ ዘስንቑ እዮም ነይሮም። ተስፋ ኣብ ዝቖረጽኩሉ፣ ቁሩብ ድኻም ስነ ኣእምሮ ብተሰማዓኒ ግዜ እንታይ ትብል ደርፊ ሰምዕ መስለኩም? እወ ምዃን ሕስብ እንተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም እውን ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ ከለልዮ ዋላ እንተፈቲነ፣ ኣበይ ከይክእሎ ኣነ ሰብ ዝኣነ። ፍሽኽቲ ኣመለይ ኩሉ ጸይረ ፍሽኽቲ ኣመለይ። እስኪ ፍሽኽ ንበል። ከምኡ ኢሉና ኣብርሃም። ምሳኹም ፍሽኽ ክብል ንትደልይዎ ፈታዊኹም ከኣ ሼር ግበሩሉ ኢኹም እዛ ቪድዮ። ኣብርሃም ብዛዕባ ጽባሕ ክዛረብ ከሎ እንታይ ይብል? ህይወት ወዲ ሰብ ብጽባሕ ዝተሓዘ ይመስለኒ። ወዲ ሰብ ካብ ንሎሚ ንጽባሕ እዩ ዝያዳ ዝጽዕር። ሓረስታይ ጽባሕ ንኽሓፍስ ይሓርስ፣ ይዘርእ። ተምሃራይ ጽባሕ ንኽጠቕሞ ይመሃር። ነጋዳይ ጽባሕ ንኽረብሕ ይምውል። እቲ ዝርዝር ነዊሕ እዩ። እታ ሕጂ እትብል ህሞት እኳ ገና ሕጂ ኢልና ከይወዳእናያ እንከለና ድሮ ከይዳ ሓሊፋ ኣላ። ስለዚ ሰማዕተይ ድማ ደርፍታተይ ንጽባሕ ዝተለሙ ኮይኖም እንተተሰሚዕዎም ባህርያዊ ኣጠማምታ ናይ ወዲ ሰብ ይኽተልዎ ማለት እዩ። ኣብ ሮም እንከሎ እዚ ኣቦ ጥበብ ምስቶም ዓበይቲ ሙዚቀኛታት ኤርትራ ብምዃን ክእለቱ ኣማዕቢሉ እዩ። ኣብቲ ግዜ እቲ እዩ ድማ ነተን ብግጥምን ዜማን ልቢ ሰብ ዘረስርሳ ድሕሪኡ ዓበይቲ ዝኾና ደርፍታቱ ክጽሕፍን ዜማታት ከዳሉን ዝጀመረ። ዋሕዚ ጥበብ ብዕምቆት ቀጸለ። ኤርትራ ናጽነታ ምስ ተጎናጸፈት ኣብርሃም ወዲ 25 ዓመት ምስ ኮነ ወጋሕታ ዘርእስታ ምሳይ፣ መለይ፣ ፍቕረይ፣ ቆጽሊ ጋባን ካልኦትን ደርፍታት ዝሓዘት ናይ መጀመርታ ኣልበሙ ሒዙ ደበኽ። እቲ ካብ ሮም ሒዝዎ ዝመጸ ዘመናዊ ቃና ንህዝቢ ኤርትራ ናይ ሓድሽ ተስፋን ሓጎስን ጩራ ኮሊዕሉ እዩ። ብድሕሪ እዚ ኣብርሃም ነታ ጩራ ተስፋ ምልእቲ ከም ዝገበራ ንምግላጽ ኣብ 1994 ተስፋያ ስንቀይ እትብል ንስሙ ኣብ ነፍሲ ወከፍ ኤርትራዊ ዘጽንዐት ካልኣይቲ ኣልበም ሒዙ መጸና። ኣብዛ ኣልበም ኣብርሃም ብዛዕባ ተስፋ ጥራሕ ኣይኮነን ደሪፉ፣ እንታይ ደኣ ኣብ ጉዕዞ ህይወት ተስፋ እታ እንኮ ዘይትጽንቀቕ ስንቂ ምዃና እዩ ገሊጹ። እዚ ድማ ነቲ ካብ ኲናት ወጺኡ ንሃገሩ ክሃንጽ ዝተበገሰ ጅግና ህዝቢ ዓቢ ሞራል ሂብዎ እዩ። እዛ ዓመት እዚኣ ነብርሃም ካብ ተስፋ ናብ ርግጸኝነት ዘስገረቶ ዓመት እያ ነይራ። ንሱ ብደርፍታቱ ገይሩ ተስፋን ስንቅና ምዃኑ ኣሚኑ ንሕልምና ድማ ዜማ ሂብዎ እዩ። ግዜኡ ዓመት 1998 እዩ ነይሩ። ኤርትራ ኣብ መንጎ ተስፋን ሓድሽ ፈተናን ኲናት ዶብ ኣብ ዝነበረትሉ እዋን፣ ኣብርሃም ነታ ንኹሉ ሰብ ዘገረመትን ንልብን ኣእምሮን ብሕቶ ዘዋጠረትን ምስጢር ፍቕሪ እትብል ኣልበም ሒዙ ከተፍ። እዛ ኣልበም ሙዚቃ ጥራሕ ዘይኮነት፣ ንፍቕሪ ብሓድሽ መነጽር ዘርኣየት ጥበባዊት መጽሓፍ እያ። ሓንቲ ካብ ኢንተርቪው ኣብርሃም ዝነበረት ዕላል ከዕልለኩም። ኣብርሃም፣ ሙዚቃ ንዓኻ እንታይ እዩ? ከመይ ትገልጾ? ተባሂሉ ምስ ተሓተተ፣ ኣብ ኣስመራ ሓደ ዓቢ ሰብኣይ ዝበለኒ ክነግረካ ብምባል ዝጀመረ ኣብርሃም፣ ዓበይቲ ስነ ጥበባውያንን ደረፍትን ኤርትራ መደብ ኣብ ዘዳልውሉ መዓልቲ፣ ሓደ ገዲም ናይ ሱሳታት ተጋዳላይ ሰብኣይ ዝነገሮ መሳጢ መልእኽቲ ክነግር ጀመረ። ሓደ መካኒክ መኪና የዕሪ፣ ድራውሊኮ ቱቦታት ናይ ማይ የዕሪ፣ ንስኻትኩም ከኣ ሓንጎልና ንስኹም ኢኹም ትከናኸንዎ፣ ስለዚ ጽቡቕ ጌርኩም ተኸናኸንዎ ኢሎምና ነይሮም። ስለዚ ኣብርሃም ንሙዚቃ ከም መድሓኒት ነፍሲ ከም ዝርእዮ እዩ ገሊጹ። እዚ ዓይነት ኣረኣእያ ሙዚቃ ዘለዎ ሰብ ከመይ ደኣ ፍቕሪ እቲ ንዓለም ዘወሃሃደ ምስጢር ምዃኑ ዘይምስክር? ኣብ 2000 ዓመተ ምህረት ኤርትራ ኣብ ከቢድ ናይ ኲናት ፈተናን ማሕበራዊ ጭንቀትን ኣብ ዝነበረትሉ እዋን፣ ኣብርሽ ነታ ሓደራ እትብል ኣልበሙ ሒዙ መጸ። ሓደራ ግጥምን ዜማን ጥራሕ ኣይነበረትን። እንታይ ደኣ፣ ንፍቕሪ፣ ንባህልን ሃገርን ከም ክቡር ሓደራ ጌርካ ክትሕዞ እትጽውዕ ናይ ስነ ጥበብ ቃል ኪዳን እያ ነይራ። ድሕሪ እዚ ዕውትቲ ኣልበም ምስርሑ፣ ፍልጠት ንምድላብ ናብ ኣሜሪካ ኣምርሐ። ኣብ 2003 ድማ ብማኔጅመንት ኢንፎርሜሽን ሲስተም ዝተሰምየ ዓውዲ ቀዳማይ ዲግሪ ሒዙ። ኣብርሃም ኣብ ነዊሕ ግዜ እኳ ኣልበም የውጽእ እንተኾነ፣ ዋላ ኣብ ስደት ደኣ ይንበር እምበር፣ ምስ ኣብ ውሽጢ ዓዲ ዘሎ ኣስተማቓሪ ሙዚቃ ብስምዒትን ብሓሳባትን ምእንቲ ክበሃሃል፣ ዝሰዓበት ስርሑ ኩሉ ትሕዝቶ ዘለዋ ንጥርናፈ እትገልጽ፣ ትርጉም ናብራ እተብርህ፣ ናይ ሓጎስ ጓሂ፣ ምፍልላይ፣ ስምዒት ብግልጺ እተዘንቱ ኣብ 2006 ሰማይ ኣብ ሰማዕትን ኣፍቀርትን ሙዚቃ ኣብርሃም በጽሐት። ምኽንያቱ ኣብርሽ እዛ ኣልበም ድሕሪ ምዝርግሓ፣ ከምቲ እንዳጸንሐ ኣብ ሰራዊትን ኣብ ካልእ ኣጋጣሚታትን ዘካይዶ ዝነበረ ምርኢት፣ ናብታ ነፍሲ ወከፍ ተምሃራይ ኣብ ድሕሪ ጥራዙ ስእሉ፣ ኣብ ነፍሲ ወከፍ ዴስክ ኮፍ መበሊ ድማ ሽሙ ዝተወቀጠላ፣ ሙዚቀኛታቱ ሒዙ ብ29 መስከረም 2006 ካብ ኣስመራ ነዊሕ ጉዞ ተጓዒዙ ናብ ሳዋ ኣተወ። ነተን ከይጽገማ፣ ከይሽገራ፣ ከይጭነቓ፣ ከይጽምወን ዝሓልየለን ተምሃሮ ዋርሳይ ይከኣሎ ናፍቖተን ተንተነለን። ካብ ዝገርመኩም ሓንቲ ካብአን ይዝክሮ ሓትነይ እያ ነይራ። ናይ ብሓቂ ከም 20 ዙርያ ዕድለኛ የለን። ንኣብርሃም ኣፈወርቂ፣ ነቲ ብድምጽን ምስልን ኣብ መስኮት ቴሌቪዥን ትርእዮ ዝነበርካ፣ ልብኻ ብሓጎስ ፍስሃ ምስትንታን ዝመልኣ ዝነበረ ኣቦ ዜማስ፣ ብኣካል ኣብ ቅድሜኻ ክደርፍ ክትርእዮ ብጣዕሚ ዕድል እምበር። ኣብታ ድሕሪኣ ዝነበረት መዓልቲ እውን ልዕሊ 14,000 ምስ ዝግመቱ ደቂ ተባዕትዮ ተምሃሮ ዋርሳይ ይከኣሎን ኣባላት ማእከል ስልጠና ሓይልታት ምክልኻልን እዩ ከሕልፎ ወሲኑ። ኣብሪሂቦም መድረኽ እንዳደረፉ ሕሰብዎ። ከባቢ 14,000 ዝግመት መንእሰይ ብሓደ ህርመት ክንቀሳቐስ። እቲ ህዝቢ ዘይኮነስ መሬት ዝንቀሳቐስ ዘሎ ኮይኑ እዩ ዝስምዓካ። ሓደ ዓይነት ዝላን ሓጎስን ሰሓቕን ማዕረ ክንደይ ሓያል ምዃኑ እዩ ዘርኢ ነይሩ። ተኣምራታዊ እዩ። ዋልታ ሃገር ዝነበረ ኣብርሃም እምበኣር፣ ጉዕዞ ሳዋ ዛዚሙ ናብ ኣስመራ ተመልሰ እሞ፣ ሕጂ እውን ናብቲ ኣዝዩ ዘድንቖ ተፈጥሮ፣ ነናሻዕ ኣብ ዜማታቱ ዝገልጾ፣ ኣብ ውሽጢ ኮንካ ምጅላብ፣ ኣብ ደንደስ ኮንካ ምዕዛብ ይፈላለ እዩ እናበለ ዘዜመሉ ደሴት ዳህላክ እዩ ኣምሪሑ። ኣብርሃም ናብታ ዝፈትዋ ከተማ ምጽዋዕ ዝወረደ ክዘናጋዕ ኣይነበረን። ነታ ሰማይ እትብል ድንቂ ኣልበሙ ትኸውን ናይ ቪድዮ ክሊፕ ንምቕራጽ እዩ ናብኡ ኣምሪሑ። ጥበብ ክሳብ መወዳእታ ምስኡ ነበረት። እንተኾነ ግን፣ እቲ ንሱ ዝደረፈሉ ባሕሪ፣ እቲ ንሱ ዝዘየመሉ ማዕበል፣ ንጥበቡ ክወስዳ ኣይከኣለን እምበር፣ ንኣካሉስ ሓቒፉ እዩ ዘትረፈ። ሰዓታቱ ምሸት እዩ ነይሩ። ጸጥታ ባጽዕ ብናይ ረድኤት ድምጺ ተሰበረ። ኣብርሃም ብሃንደበታዊ ሓደጋ ባህሪ ካብዛ ዓለም ክሰናበት ከሎ፣ መላእ ህዝቢ ኤርትራ ብሰንበት ንግሆ ብስንባደ ተበራበረት። "ኣብርሃም የለን!" ዝብል ቃል ንልቢ ሚልዮናት ስብርብር ኣቢልዎ። እቲ ሰማይ ርሒቑ፣ ሰማይ ቀሪቡ ዝብለና ድምጺ ብሓቂ ናብቲ ዝጽውዖ ሰማይ በረረ። ኣስመራ ከም ናይ 10 ጥቅምቲ 2006 ዝኣመሰለ ቀብሪ ሪኣ ኣይትፈልጥን እያ። ካብ መዕርፎ ነፈርቲ ክሳብ መካነ መቓብር፣ ኣሽሓት ኤርትራውያን ንብዓቶም እንዳዘረወ ሓደራ እንዳበሉ ሰነይዎ። እቲ ሬስኡ ዝተሰከመ መኪና ክሓልፍ እንከሎ፣ ህዝቢ ንስነ ጥበባዊ ጥራይ ዘይኮነስ፣ ንሓደ ናይ ቃል ኪዳን ሓዊ እዩ ዝቐብር ነይሩ። ኣካሉ ብሓመድ ኤርትራ ተቐቢሩ፣ ድምጹ ግን ኣብ ኣየር ዓለም ተዘርጊሑ ይነብር ኣሎ። ኣብርሃም ኣፈወርቂ ካብ ምድራዊ ወጋሕታ ጀሚሩ ናብ ዘለኣለማዊ ሰማይ ዝበረረ ኮኾብ እዩ። ንሱ ስነ ጥበብ ጥራሕ ዘይኮነስ፣ ሓደ ዓቢ ሓደራ ገዲፍልና ዝኸደ ፍላስፋና እዩ። ኣብርሽ ሎሚ የለን ክንብል ኣይንኽእልን። ምኽንያቱ ኣብ ነፍሲ ወከፍ ትርታ ልብና፣ ኣብ ነፍሲ ወከፍ ናይ ፍቕሪ ዜማን፣ ኣብ ነፍሲ ወከፍ ተስፋ እተራእየትልና ወጋሕታን፣ ኣብርሃም ምስቲ ጥዑም ቃንኡን ቅዱስ ፍሽኽቱን ዘለኣለም ኣሎ። ዝኸበርኩም ፍቱዋት ሰማዕትና፣ ናይ ሎሚ ትሕዝቶና እምበኣር ኣብዚ ዛዚምና ኣለና። ኣብ ቀጻሊ ናይ መን ክነቕርበልኩም ከም እትደልዩ፣ ተመሳሳሊ መንገዲ ብኮመንት ግደፉልና። ሼር፣ ላይክ፣ ኮመንት፣ ሰብስክራይብ እንዳገበርና፣ ክሳብ ቀጻሊ ሰላምን ጥዕናን ንዓኹም።